ኤግዛክት ኢንተርቴይንመንት። መኣዲ መኣዲ ክገብረላ ናታ፣ ፈትፊታ ተብልዕ ንዝፈተውታ። ነውርሳ ነዞም ደቅና ወ ኣቦን ወድን ብሓንሳብ ኮይና። እስከ መምህር ናባኻ ክምለስ። ኣገዳሲት እያ እዛ ትመጻኒ ዘላ ሓሳብ ንዓይ ኮይና ትስምዓኒ። መኣዲሲ ኣብ መኣዲ ኣደብ ኣሎ። ኣደብ ትገብር። ነብስኻ ትገንሕ፣ ነብስኻ ትመልኽ። ንኻልኦት ምሕማቕ፣ ንኻልኦት ምስናፍ ቀሊል ነገር እዩ። እቲ ዝዓበየ ሸነኽ ሓይሊ ኣበይ ዘሎ? ንነብስኻ ምሕማቕ እዩ። ነብስኻ ትመልኽ ዶ እዩ? ቆልዓ ኾንካ እውን ኣሎ፣ ዋላ ነውሪ ይኹንሲ፣ ውሽጥኻ ዝኣዘዘካ ኢንቮለንታሪ፣ ካብ ቁጽጽርካ ወጻኢ ዝኾነ ናይ ኣካላትካ ምንቅስቓስ ኣሎ። ከተጉስዕ ኣይፍቀድን። ቅሬታ ግበሩለይ። ክትጠርጥ ኣይፍቀድን እዩ ኣብ መኣዲ፣ ክትፈስቲ እውን ኣይፍቀድን እዩ። ግን ውሽጥኻ ዝኣዘዘካ ግን ይገንሖ፣ ውሽጥኻ ግን ትእዝዞ ማለት እዩ፣ ትገንሖ። ኣደብ ትመሃር ኣብ መኣዲ ማለት እዩ። እስከ ነዚኣ ናይ ኣባዲ ቁሩብ ክትውስኸለይ ኣብቲ ክብሪ ናይ መኣዲ ክሳብ ክንደይ እዩ ርዝነታ? ከምዛ ኣባዲ ክብላ ዝጸንሐሲ፣ ኣብኡሲ ከም ዝደለኻዮ ወይ ከም ኮታስ ብሓፈሻ ከም ድላይካ ትገብሮ ነገራት የለን። ከተኸብር ክትክእል ኣለካ። ኣበላልዓኻ፣ እቲ ናይ ከባቢኻ ምዕዛብ ከይብሉኒ ክትብል ኣለካ። እቲ ዘይጥቓኻ ክትበልዕ፣ ትመጣጠር፣ ክትደፍእ ገለመለ ኣይትገብሮን ኢኻ። ምኽንያቱ ስኒ መጺኡ ዳኣስረካ ድሕብሰካ የለን ከምኡ ስለ ዝገበርካ። ግን እቲ ናይ ሕልና ናይ ውሽጢ፣ ባ፣ ካብኡ ዝብርትዕ የለን። እዚኣስ ኣይተጥዕመለይን ክትብል ክትክእል ኣለካ። ከምዚ ክብሎ ዝጸንሐ ኣባዲ ስኒ፣ ኢድካስ ኣብቲ ጸብሒ ዘይብሉ እንጌራስ ሕውስ ሕውስ ኣቢልካ እውን ትገድፎን ኢኻ። እንድሕር ክኢልካ፣ ብኻልእ ኣገባብ ጌርካ ወረቐት ሒዝካ ድዩ ወይ ገለ ማይ ሃቡኒ ኢልካ ገለ ተደይ ኮይኑ ስኒ፣ ከምኡ ዝበሃል ነገር የለን። ከምኡ ትገብር ተኾንካ ከምኡ ቅድም እታ መኣዲ ክትለዓል ኣለዋ። ምኽንያቱ እቲ መኣዲ ከምቲ ተባሪኹ ጀሚሩ ክትበልዖ ዝጸናሕካ፣ ኣብ ምሕጻብን ኣብ ገለን እንድሕር ኮይኑ ከማን ቅድም ክታ መኣዲ ተባሪኻ ክትስእ ክትከይድ ኣለዋ። ሽዑ ናይ ምሕጻብ ገለ ይመጽእ ማለት እዩ። ወይ ሻሕን ታኒካን ገይሮም ይሕጽቡኻ፣ ወይ ከኣ ከምዚ ሕጂ ዘሎ ዘመናዊ ኣብቲ መሕጸቢ ቦታ ይፈልዩልካ ገለ። ስለዚ ሲ፣ ብዙሕ ኣወንታዊ ማለት ብዙሕ ክብርታት ኣሎ ኣብ መኣዲ። ብዙሕ ክብርታት። ወዲ ጀበሊ። ናይ ብሓቂ ዘሐጉስ እዩ እዚ ዘረባ እዚ። መጀመርያ ግዜ ናይ መምህር ስነ ፍልጠት እዩ፣ ናይ ኣባዲ ከዓ ስነ ባህሊ እዩ፣ ናተይ ከዓ ስነ ዋዛ እዩ። ኣላጊቡ ካብ ምዝራብ እንድዩ። ብስነ ፍልጠት ሓቂ ሓሽ። ሕጂ እንታይ መስለካ፣ ናይ ኣባዲ ሓንቲ ምናልባት ንዕኡ እውን መረዳእታ ትኾኖ፣ እዚ ህዝቢ ስልጡን ከም ምዃኑ ብምንታይ ትፈልጦ መስለካ? ስልጡንን ምዕቡልን ይፈላለ እንድዩ። ስልጣነ ማለት ባህልታቱ ሲ ብጣዕሚ ዝሓቋቑፍ ገለ ከም ምዃኑ። ሓደ ዶክተር ንዓይ እንታይ ኢልኒ፣ ምስ ወዳእኻ ኢኻ ትበልዕ፣ ምስ ወዳእኻ ኢኻ ትሰቲ ማይ። ሕጂ ኣብ ሳይንስ ከምኡ እዩ። እናበላዕኻ ማይ እንድሕር ሰቲኻ፣ ወላ ንነብስኻ ጥዕና የብሉን። ሕጂ ወላ ሳይንስ ኣሚኑሉ ማለት እዩ። ሕጂ እንታይ ክትብል፣ ንሳይንስ ቀዲምዎ ሰልጢኑ ማለት እዩ። ሕጂ በሊዕኻ፣ ኣኾምሲዕኻ፣ ሓይኽካ፣ መጀመርያ ልክዕ ኣኾምሲዕኻ፣ ሓይኽካ፣ ጽቡቕ ኣተሓያይኻ ኢኻ። ሕጂ ቀሰይ ይሕይኻ፣ ሓይኾ ይውሕጣ፣ ምስ ወሓጣ ቦታኣ ትኣቱ፣ ይበልዕ፣ ይውሕጣ፣ ዳሕራይ ዝግ ምስ በለ፣ ኣብዚ ምስ ረግአ፣ ዳሕራይ ማይ ሰቲ። እዚ ኣብ ሳይንስ ከምኡ ኣሎ። ኣብ ሳይንስ ኢሎምኻ እናበላዕኻ ከለኻ እንድሕር ማይ ሰቲኻ ይበታተን እቲ ምግቢ። ሕጅስ እንታይ የርዲ ናይ ኣባዲ ዘረባ፣ ወላ እኳ ናይ ቀደም ባህሊ ይኹን እምበር ስልጡን እዩ ግን። ሚንስ ገለ ወቲ ህብረተሰብ ስልጡን እዩ። ምኽንያቱ ነዞም ናይ ሳይንስ ፈለጣት እንድሕር ብካ ትበልዕ ማይ እናሰተኻ እንድሕር በሊዕኻ እቲ ምግቢ ይበታተን። ግን እቲ ምግቢ መጀመርያ ቦትኡ ይሕዝ፣ ቦትኡ ምስ ሓሰብ ዳሕራይ ማይ ትሰቲ። ንወዲ ጀበና ኣነ ክውስኸሉ፣ ኩሉ ሕብረተሰብና ናይ ብሓቂ፣ ኣነ ሕጂ ይቕሬታ ግበሩለይ፣ ኣብ ውሱን ቦታ ስለ ዝዓበኹ፣ ኣብ ትግርኛ ሕብረተሰብ ስለ ዝዓበኹ፣ እሱ እየ ዝፈልጥ። እቲ መኣዲ ክቢ ግን ኣብ ኩሉ ምዃኑ ፈልጥ። ናይ ነፍሲ ወከፍ ሕብረተሰብ፣ ኣካል ሕብረተሰብና ከምዚ ከምዚ ኢልና ክንጠቕሶ እኳ ተዘይከኣልና፣ ምክንያቱ ዝያዳ መጽናዕቲ ክንገብረሉ ኣለና፣ ክንዓሙቕ ኣለና። እዚ መደብ እዚ እውን ንእሽቶ እዩ፣ ኣዝዩ ንእሽቶ መደብ እዩ፣ ግን ክዓቢ ኣለዎ። ምክንያቱ እንታይ ግን ኩሉ ሕብረተሰብና ናይ ብሓቂ ኣዝዩ ረቂቕ ዝኾነ ጥበብ ኣለዎ፣ ኣዝዩ ረቂቕ ዝኾነ ስልጣን ኣለዎ። ከምዚ ወዲ ጀበሊ ክብሎ ዝጸንሐ፣ ናይቲ ማይ ምስታይ ክነግረና ዝጸንሐ ወዲ ጀበሊ፣ ወላ እቲ እንዳበላዕካ ኣይትዛረብ ከኣ፣ እቲ ናይ መስርሕ ናይ ኣካላትና ኣብ ዘ ሴም ታይም ክበልዕን ክዛረብን ኣይክእልን። ኣብዚ ትሕናቕ ማለት እዩ። እታ ኮንካ ትስርናቕ፣ እቲ ከምኡ ሳ እዩ ዝዝኒ። ሕጂ እንታይ እዩ እቲ ዝዛረቦ እንተ ብሃንደበት እንተ ብተመክሮሲ ምስቲ ሳይነስ ግን ማች ይገብር ክኸይድ ምስኡ። ስለዚ ኣብዚ ዓዲ ዘለኹም፣ ኣብ ውሽጢ ዘለኹም ነዚ መደብ ትከታተልዎ፣ ኣብ መኣዲ ዓበኹም ኢኹም፣ ደቂ መኣዲ ኢኹም። ስለዚ ናይ መኣዲ ነዚ መደብ እዚ ነዳሉ ዘለና፣ ክንዕልል ንዕልል ኣለና፣ ንቕጽል ኣለና። ንስኹም ከዓ ናትኩም ተዘክሮ ኣብ ዘለኹም ምዃንኩም ክትሕድሱ ምህላውኩም ተስፋ ገብር። ክንቅጽል ኢና፣ መደብና ኣይወዳእናን። ወዲ ጀበሊ፣ እዚኣ ብክልተ ምብላዕ ከ እንታይ እያ ትበሃል? ካብ ስነ ምግባር ወፃእ ማለት እዩ። ዘይስሩዕ እዩ፣ ኣደብ ዘይብሉ እዩ። ብክልተ ዝበልዕ እንስሳ እዩ። ብሓደ እዩ ዝበልዕ። እቲ ተሓዛረ ዳርጋ ዋላ ምስቶም ማዕቢልና ኢና ዝብሉ፣ ዓበይቲ ኢና ዝብሉ ሰባት ምስኦም ሓደ እዩ። ሕጂ ዋላ ጠላይን ከማን ብክልተ ምኹምሳዕ፣ ጠላይን ብባህሊ ፍሉይ እንድዮም ካባና። ኣብ ጥልያን ሕጂ ብክልተ ምኹምሳዕ ነውሪ እዩ። ስለዚስ ብማይ ምስታይን ብምኹምሳዕን፣ ብምኹምሳዕ ሕጂ ምስ ጥልያን ኮይና ብክልተ ምብላዕ ነውሪ ምዃኑ ጥልያን እዮም ካባና ወሲዶሞ፣ ንሕና ኢና ካብ ጥልያን ወሲድናዮ። እሳ መጽናዕቲ የድልያ እዩ። ሴማውያን ዶ ይምዕብሉ ሮማውያን ኢኻ ትብል። ትግርኛስ ናይ ሴም እዮም ኖ? ሴማውያን እዮም ትግርኛ። ካባና እውን ክኸውን ይኽእል እዩ። እዋ፣ ሹር። ስለምንታይ? እቲ ናህና ሕብረተሰብ እዩ ጥንታዊ ዝኸውን። ንኣብነት ኣብዚ ስነ ኩዕታ ሕጂ ንሪኦ ዘለና ሲ፣ እታ ኣቡያ ተረኽበት ሽክና ናይ ርእሲ ናይ ሓንቲ ጓል ኣንስተይቲ በቲ ምርምር ጓል 26 ዓመት ጓል ኣንስተይቲ ምንባራ ተፈሊጡ። ሚልዮን ዓመት እዩ ተገሚቱ ዘሎ። ሕጂ ሳስ ከም ሰብ እንድሕር ርኢና ሲ ብኸመይ ትነብር ነይራ፣ ኣብ ከባቢኣ መሳርሕታት ነይርዋ፣ መህደኒ፣ መፈለጺ፣ መምተሪ ገለ ዝኸውን። ስለዚ ሲ ጥንታውነት ኣብ ዘሎ ናይ ወዲ ሰብ ባህሪ ከማን። ኣብ ዓብዱር ዝበሃል ኣሎ፣ ብዚ ጥቓ በዓል ኣፍታ፣ እዚ ኣዱሊስ ዝነበረ ሕብረተሰብ ኣብቲ ናይ ኮራሪፍ ኣብኡ ዘሎ ኣኻውሕ ዕምባባታት ባሕሪ ዝፈጠርዎ እዚ መሳርሕታት ናይ ኣእማን ኣሎ። ስለምንታይ እዩ እቲ ኣረነን ዓሳ፣ ኣስከሬን ናይ ዓሳን እቶም ኣእማን እንድሕር ተረኺቦም ሲ ከምኡታት ክምገብ ስለ ዝጀመረ እቲ ሰብ ማለት እዩ። ዓሳታት ናይ ባሕሪ ምስ ኩሉ እዚ ሕጂ ጥንታውነት ኣባና ኢኻ ትርኢ። ክንድኡ ዕድመ ዘለዎ ኣብቲ ኤውሮጳ ኣይትረክብን ኢኻ። ብርግጽ እንታይ እዩ እቲ ዝተፈላለየ ስልጣኔታት ካብ ሓበሻ ከም ዝተወስደ ብዙሕ መረጋገጺ ኣሎ። ምክንያቱ ከምዚ መምህር ክብሎ ዝጸንሑ በቲ ዝተረኽበ ስነ ኩዕታን በቶም ናትና ዝነበሩ ኣብ ኣከዳድና ክኸውን ይኽእል፣ ኣብ ኣመጋግባ ክኸውን ይኽእል፣ ኣብ ጨጉሪ ርእሲ ክኸውን ይኽእል፣ ናይ ጨጉሪ ስታይል ክኸውን ይኽእል፣ ካባና ከይዶም ደሓን ሽም ቀይሮም መጹና ናባና ማለት እዩ። ስለዚ ህዝብና ኣዝዩ ኣብ ብዙሕ ኩርናዓት፣ ኣብ ብዙሕ ሸነኻት ዓቢ ስልጣኔ ከም ዝነበሮ ሓደ ምስክር እዩ ማለት እዩ። ኣባዲ፣ ኣብ መኣዲ ምስ ተቐረበት፣ እናተመገብካ ከለኻ ምስ ክትለዓል ኮላ ኣለዋ ወግዒ ከም ትደዕለልና ፈለማ። ኣብ መንጎ ከዓ ቀልዲ ኣሎ። ናይ ቀልዲ ከዓ ተሃርሙ ኢኹም ዋጣ። ናይ ቀልዲ ሲ ንምዝንጋዕ ንፍሽኽ ንምባል ኮይኑ ማለት እዩ። ሓቀይ ድየ ተጋግየ? ኣሎ። ናይ ቀልዲ ከዓ ኣሎ። ቀልዲ ከዓ ኣካል ባህልና እዩ። ኣካል ናይ ሕብረተሰብና እዩ። ገሊኡ ደሕፍር ይኸውን፣ ነዴታት ደሕፍር ይኸውን። ገሊኡ መብዛሕትኡ እኳ ነዴታት ደሕፍር እዩ ዝኸውን። ነቦታት ተሕፍር ኣለና ድዩ? የለን። ነቦታት ደሕፍር ደርፊ። ደርፊ ኣሎ፣ ስኢልካ ከምዚ ኣብዚ መርዓታት ንደርፎ ገለ መለ ማለት እዩ። ማለት ከተዛንዮ ነቲ ሰብ ኢልካሲ ፍሽክ ከተብሎ ከተዛንዮ ኢልካስ ትደርፍ ኢኻ። ኣቶ ዕፈይ ዋርየ ቀይሕ ዋ ማዕረይ እናበልክ ትሪ ትብል ሳክት። ሕጂ እዚ ነዛ ጓል ኣብኡ ዘላ ማለት እዩ። እዚኦም እዚኦም እየ ቃንጫ መሸላ እዩ ዘጣዕም ላዞም ይስሕቋ ጆኻ ጆኻ ይብልቶ። ኣቲ ዕምበባይ ክዳን ኮይነ እየ ንዕምበባይ ክዳን ኮይነ ክበልዑ መታን ሕጂ ከይተጨንቖም ክስልሙኻ ገለሲ። ሰናየ ሰናየ ተሓጎስና ምቕናይና። ኣነ ተሓጒሰ ምስዛ መኣዲ ተጻዊተ። ኣሰየ ኣሰና፣ ኣሰየ ኣሰና፣ ኣሰየ እናበልና ነጻውቶም። እዋ፣ እዚ ውርዙይ ኢሉ እንድዩ። ኖ፣ ኖ፣ እዚ ኣባዲ ሕጂ ሰኪፍካ ክትኸውን እምበር፣ እዚ ውርዙይ ዝበለ ጸወታ እዩ። ቀልዲ ግን ኣሎ፣ ቀልዲ። ቀልዲ እታ ትግርኛ ተረዲእካ ኣለኻ ምሽ? ንስኻ ኣቦ ትግርኛ እንዲኻ፣ ንዓኻ ትግርኛ ይትርጉመልካን እየ። ቀልዲ ግን ኣሎ። ሕጂ ትብል እወ። ዓበይቲ ኣንስቲ ኣለዋ፣ ገለ ሕጂ ክተስሕቐን ትደሊ ካብኡ። ዓባይ ሰበይቲ ዛውዛዋ ሰብኣይ ደለዋ ትብላ፣ ትብላ ሕጂ ዛውዛዋ ጨጉራ ማለት እዩ። ኣረይ ሰበይቲ ዛውዛዋ ሓዳር ደለዋ ኪድ ገለ መለ ይብላኻ ሰጓኻ። ክኢታይ ምንታይ የብርሰን ቆቢዐዮ ክንዲ ኣዲዳሰን ትብል። እዚታት ሕጂ መስሓቕ እዩ፣ መቐለዲ እዩ። ኣዲዳስ እንድሕር ደሊኺ ሓሎያ ትሕቲ ሕምብርትኺ ገለ እንዳበልካ፣ ሓሎያ ትሕቲ ሕምብርትኺ። ካብ ስዑዲ መጺኣ ላስትሮ ኣብረሀተይ ወሊዓታ ድሮ ትብል። ሕጂ ሰልዲ ብካሴት እዩ ዝለኣኽ ነይሩ ቀደም። ንክንድዚ ካሴታ ናስትሮ ትምላእ ገለ ንክስቶ 100 ሃብለይ ንክስቶ ገለ ትብል። ከምዚታት ሕጂ ተስሕቖም። ኣዲዳስ ዘይገብር ዘሎ እንታይ እዩ ዘኹርዓካ ዘሎ? እንታይ እዩ መሊኡ ኣብቲ ከብዳ? ስርናይ እዩ ስርናይ ካናዳ። ረድኤት ምስ በዝሐ ትቐድመ እናበልና ነስሕቖም ሕጂ። ጠነሰት መሲልዎ እንዲ ሰብኣይ እንታይ እዩ መሊኡ ኣብቲ ከብዳ ገለ ኢሉ ስርናይ እዩ ስርናይ ካናዳ ኣይጠነሰትን ማለት እዩ። ተኻፋፊለ። ከመይ ኣሎ እዚ መደብ? ከመይ? ናይ ብሓቂ እዚ ስነ ጥበብ ሲ ተኻፊልናዮ። ኣቐድም እውን ገሊጸ ነይረ። እዞም ምሁር ሓውና ብስነ ፍልጠት፣ እዚ ንፉዕ ወድና ኸኣ ኣባዲ ኸኣ ብስነ ባህሊ፣ ኣነ ኸኣ ብስነ ሓዋዊስካ፣ መቸም ቅንጥብጣብ ናይዚ፣ ቅንጥብጣብ ናይዚ እናወሰድካ፣ ዝኾነ ኮይኑ መቸም፣ እቲ ንሕና ሕጂ ክንብሎ ንደሊ እንታይ ድዩ መሲሉካ? ብዛዕባ ሕላገት እንዲና ንዛረብ ዘለና፣ ባህሊ ሕላገት እዩ። እቲ ቀንዲ ንባህሊ፣ ካብቲ ባህሊ ኸኣ መሰረታዊ ምግቢ እዩ ንወዲ ሰብ ክስታይ ዝገብሮ። እቲ ናይ ክቢ ምግቢ መኣዲ ኣኽቢርካ ምሓዝ፣ ምናልባት እቲ መሰረተ ናይቲ ባህሊ ናይቲ ህብረተሰብ ክኸውን ይኽእል። ካልእ ቅርንጫፋት እውን ክህልዎ ይኽእል እንድዩ፣ ናይ መርዓ ኣገባብ፣ ናይ ኣዘራርባ ኣገባብ፣ ናይ ዕርቂ ኣገባብ፣ ግን ዝያዳ ካብ መኣዲ ንረኽቦ ምኽርን ክስታይን። ምናልባት ወላዲኻሲ፣ ወላዲ ዝበሃል ሓላፍነት ምስ ዝሽከም እዩ። ወላዲ እንድሕር ኮይኑ ሰብ ወዲኡ እዩ። ኩሉ ሻዕ ንነፍሱ ኣይኮነን ዝነብር፣ ንደቁ፣ ንሰበይቱ፣ ሰበይቱ ኸኣ ንደቃ ንሰብኣያ ስለ ዝኾነ፣ መኣዲ እዩ ንዕኦም ዝሰርዖም ማለት እዩ። እንድሕር መኣዲ ዘየለ፣ ከምዚ ዓንተቦይ ንዘራረቦ ነበርና፣ ቆልዓ መጺኡ ዝበልዕ እንድሕር ኮይኑ፣ እቲ ቆልዓ ኣይብጽሓካን እዩ ማለት እዩ። እታ ሰበይቲ እውን በሊዓ ተመሲሓ እውን ከምኡ የድሕነና እምበር፣ ከምኡ ጀሚሩ ኣሎ ሕጂ። ተመሲሓ ከይዳ ምግቢ ገዲፈልካ ኣለኹ፣ ብሞባይል ገይራ ኣብኡ ኣሎ፣ ኣብቲ ፍርጅ ኣሎ ብላዕ ትብሎ። ድሕር መጺሲ፣ በርከት ብሓንሳእ ኮፍ ኢልካ ጉባኤ ናይ ስድራ ቤትሲ ምሳሕ እያ። ኣበይ ነርካ? ኣበይ ውዒልካ? ንስኸ መዓስ ምሳሕ ጌርኪ? ናብ በዓል መን ደኣ ክትከዲ ኢኺ ኢልካ ትዘራረበሉ ስለ ዝኾነ፣ መኣዲ መሰረት ባህሊ እያ። ሕጂ መኣዲ እንድሕር ንፋስ ኣትይዋ፣ ማለት እቲ ባህሊ እውን ጸገማት ገይሩ ስለ ዘሎ፣ ምናልባት እዚኣ ከም ምኽርን ከም ክስታይን ብጽቡቕ ጌርና፣ በብኽእለትና ዳርጋ ኣብ ዝብጻሕ ኣብጺሕና ዘለና እዩ። መኣዲ ከሎ ስድራ ቤት ሰለስተ ግዜ ጉባኤ ትገብር ነይራ። መኣዲ እንድሕር ኣሎስ ሰለስተ ግዜ፣ ናይ ምሸት ትዛረብ፣ ናይ ምሳሕ ትዛረብ፣ ናይ ቁርሲ ትዛረብ። ሰለስተ ጉባኤ። ሰለስተ ጉባኤ ድማ እናዓረያ ኸኣ እየን ዝኸዳ። ኣበይ ውዒልካ? ምስ መን ውዒልካ? መን ኢሉኳ ምስኡ ትኸይድ? ምስኡ ትኸይድ ዶ ኣይበልኩኻን? በዓል መን ኢልካ ትዛረቦ መኣዲ እዩ። እንታይ እንታይ ሰሪሕካ? እወ፣ ሓሰር ኣምፂኻ ዶ ከይድካ? ሕጂ ሓሰር ተሪፉ እንድዩ፣ ቤት ፅሕፈት ከይድካ እንድዩ መፂኡ ዘሎ፣ ዋላ ከምኡ ንብል። ወይ ናይ ዘበን ሓሰር ኢሎም እምባሶ ይብሉ። ሕጂ እውን ዋላ ተማሂርካ በሃል እያ። ኣበይ ውዒልካ? ቤት ፅሕፈት ከይድካ ዶ? ወላዲ እንድዩ። ስራሕ ኣይትግደፍ ዝወደይ፣ እዛ ስራሕ እዚኣ ዓባይ ስራሕ እያ። ካብኣ እውን ንላዕሊ ዓቢ ክህቡኻ ክእሉ እዮም። ጻዕሮም፣ ጻዕርኻ ሪኦም ይብሉኻ። እቲ ማሕረስ ተሪፉ እንድዩ። ሕጂ ዘይተርፍ እዩ ማለት እዩ። እቲ መኣድስ ኣብ ምዕባለ ይኹን ኣብ ናይ ቀደም ዘይዓበየ ምዕባለ ይኹንሲ፣ መኣድስ ወሳኒ ንህብረተሰብ እዩ ዝብል ግምት ኣለና። ዝያዳ በዓል ኣባዲ እውን ገሊጾሞ እዮም። ንፉዕ ኣባዲ። ብደርፍን ብገለን ኣቢሉ ኣቕኒኡና ከማን። ሕጂ ኣነ ዋላ ዋጣ ክመሃር ገዝኡ ከይደ ምስኡ እምበር። ዋላ፣ እዋ፣ እዋ። ሲቲቴት እናበለ በቃ ቃላት ካበይ ከም ዘምፅኦ ገርመካ እዩ። ሕጂ እቲ ቋንቋስ ደሓሸ ረኪበሉ እየ። ሕጂ እዞም ትሕት ዝበሉ መንእሰያት፣ እዞም ብጾተይ ካሜራ ዘለዉ ከምኡ እየ ማለት እዩ። ቋንቋ ይተሓላንፈጽ ኣሎ። ኣይትውጭጨንን ድሕር ቅድሜኻ ጠሪኒ። ኣብቲ መኣዲ ደሎ ዶ ክኸውን ይኽእል? ጽልዋ ክህልዎ ዶ ይኽእል? እቲ መኣዲ ዘይምህላው ዶ ነቲ ቋንቋ? ምክንያቱ ስሩዕ እንዲኻ ትኸውን ኣብቲ መኣዲ፣ ትዛረቦ፣ ትብሎ ገለ ትመሃር ኢኻ። ሕጂ እቲ ነንበይንኻ ስለ ዝበዝሐ ዶ ኸውን? እቲ ቋንቋታት ኣዝዩ ቅልጡፍ ለውጥታት ዝገብር ዘሎ፣ ኣዝዩ ሓደሽቲ ቃላት እዩ ዝመጽእ ዘሎ ኣብ መንእሰያት። ሓደሽቲ ቃላት። ወላ ኣነ ሕጂ ንገዛ ርእሰይሲ ምስኦም እናወዓልኩ ዘይፈልጦ ቃላት ኣሎ ብዙሕ። ሕጂ ኣጭሒመያ ኣብልኻ። ኣጭሒመያስ እንታይ እዩ? ኣጭሒማትን ገለ ብልኻ፣ ከምዚ ጠኒማትን ገለ ማለት እዩ መስለኒ፣ ተዘይተጋግየ። ኣጭሒማትን ብልኻ። እዋ፣ ሓደሽ ቋንቋ እያ። ሕጂ ብዙሕ ቋንቋ ኣሎ። ጽልዋ ናይቲ መኣዲ ዘይምህላው ዶ ክኸውን ይኽእል? እዋ፣ ከምኡ ክትገልጾ ትኽእል ኢኻ። ኣስፊሕካ እውን ክትሪኦ ትኽእል ኢኻ። እቲ ልምድታትን እቲ ባህልን ኸይድ ስለ ዘየሎ ጥራይ እዩ እቲ ግቡእ። ሕጂ እቲ ቅኑዕ ኣዘራርባ እንድሕር ደሊኻ ኣይሰኣንን እዩ። ግን ኣብቲ ናይ ዕድመ ተራ እውን ኣሎ። ሕጂ ዘሎ ሕብረተሰብ ግን ማራ ቀይዲ በተኽ እንዲኻ ነይርካ። ከይደ ከይደ ፈሊለ ተጸሊለ እንደ ነይረ ገለ ዓይነት ዕውልና ኣብ ካንሸሎና ከማን ነይሩ ሓደ ኣቦይ ፍጹም ዝበሃሉ ወዲ 90 ዓመት። ሓራይ ንዖም ከ እንታይ ትብሎም? እንታይ ደኣ ክብሎም ጀሚረ ነይረ? ኣቦይ ፍጹም ገዲፈ ፋጨ ከምዛ መሰታይ። ዋላ ክትፈላልዮ ከማን ኣይትኽእልን ሕጂ። ዋላ ገጠር ዋላ ሕጂ ሲ ፋዘረይ ረኺበዮ ነይረ፣ ማዘረይ ረኺበያ ነይረ፣ ሲስተረይ። ናይ ትግርኛ ታሽሙ ከሎ መግለጺ ኣለዎ። ግን እሱ እዩ ሞደርን ኮይኑ። ወረጃ ዘመናዊ ኮይኑ። ቋንቋ ህና ከማን ወረጃ እዩ። ሕጂ ናይ ከተማ ቋንቋታት ኣሎ፣ ላህጃታት ኣሎ፣ እዚ ጸገም የብሉን። እዚ ብቋንቋኻ ክትገልጾ ትኽእል ነገራት ግን ኣምጺኻ ፋዘሬ ማዘሬ እንዳበልካ ምዝራብ ግን ዋላ ኣብቲ ገጠራት እዩ ዘሎ እኮ ሕጂ። ሕጂ እሱታት ጸገም ኣሎ። ስለዚ እቲ ጽልዋ ናይቲ መኣዲ ጥራይ ዘይኮነሲ ብሓፈሽኡ እቲ ኣተሓሳስባ፣ እዚ ብናይ በዓል ሞባይል ጽልዋ ኣለካ ሕጂ። ዝኾነ ሕጂ ንኣብነት መጽሓፍ ተወኪስካ ክትፈልጦን ከተንብቦን ትኽእል ኣሎ። ምስ ዓበይቲ ኮፍ ኢልካ፣ ምስ ለባማት ኮፍ ኢልካ ከተዋህልሎን ከተማዕብሎን ትኽእል ኣብቲ ሕብረተሰብካ ኣሎ። ሎሚ ሕጂ እንታይ ኮይኑ ዘሎ መወከሲ ሞባይል፣ ዊኪፔድያ፣ ጉግል ኣቲኻ ኢኻ ትደሊ። ኣብኡ ከዓኒ ምስ ባህልን ምስ ገለን ተተሓዘ ዋላ ሓንቲ ይብሉን። ንኹሉ ሕብረተሰብ ማለት እዩ። ኣብዚ ናህና ጥራይ ዘይኮነሲ ኣብ ካልእ ሕብረተሰባት እውን ከምኡ። ዋላ እተን ምዕቡላት ዝበሃላ ሃገራት ከማን ጧዕዋዕ ኣቢልወን ዘሎ ተሽሙ እዚ ናይ ሞባይል። ምኽንያቱ ሞባይል ባህሊ ይፈልጥ እዩ፣ ልምዲ ይፈልጥን እዩ። ኣብኡ ዝግለጽ፣ ኣብኡ ዝርከብ ሓበሬታ ስኒ ጽቡቕ ጽቡቕ ክህልዎ ይኽእል፣ ግን መብዛሕትኡ ግዜ ነቲ ዝጸንሐ ልምዳዊ ዝምድናታት ጠረስረስ ዘብል እዩ። እዚኣቶም ሕጂ ዋላ ኣብ ኤሮጳ ተኸይድካ ብኸምኡ ታሽሙ ክገብሩ ኢኻ ትርኢ፣ ክማረሩ ኢኻ ትርኢ። ናቶም መግለጺ ከለዎም ናይ ዘመናዊ ቴክኖሎጂ ዘምጽኦ ናይ ኣሜሪካ ገለ በለ ጽልዋታት ይመጽእ ናብኡ። ሕጂ እዚ ኸዓ ንዓና እውን ብኸምኡ ይጸልወና እዩ ማለት እዩ። ሕጂ ቴክኖሎጂ፣ እቲ እዋናዊ ቴክኖሎጂ ሲ? ጀርመን ስለ ዝነበርኩ ዝፈልጦ። ንሓደ ሰብሲ ናይ ቴሌፎን ሕሳብ መፂዎ። ሕጂ ኣብቲ መግለፂ ናብዚ ናብዚ ዝተደወለ ክንድዚ፣ ናብዚ ናብዚ ዝተደወለ ክንድዚ ገለ ዝብል መግለፂ ነይርዎ። ሕጂ በኣ ኢንላንድ ኮል ክንድዚ ዝብል ሕሳብ ነይሩ። ኢንላንድ ኮል ሕጂ ኣብ ውሽጢ ሃገር ተደወለ ማለት እዩ። እዚ ሰብኣይ ሕጂ ብዕድመ ቁሩብ ድፋዕ ኣቢሉ እዩ ተጣሪዑ ብቲ እንዳ ቴሌኮም ከይዱ ናይ ጀርመን። ኣነሲ ኢንላንድ ኮል ዝበሃል ሰብሲ ኣይፈልጥን እየ፣ ከመይ ጌርኩም እዮም ንዕኡሲ ክንድዚ ደዊልካሉ ትብሉ ዘለኹ ኢሉ ተኻቲዕዎም። ሕጂ ብጀርመን እንተዝግለጽ ነይሩ ምተረድኦ ነይሩ፣ ኣብ ውሽጢ ሃገር ዝደወልካዮ ገለ እንተዝኸውን። ኢንላንድ ኮል ግን እንግሊዝ እያ። ሕጂ ኣብኣ እትዮም እቲ ሕሳብ ገይሮሞ። እዚኣ ሕጂ ዘምፀቶ ክንደይ ክትዕ ኣልዒሉ ናብኡ ተኣዘራሪብና። ኣባና እውን እቲ ፅልዋታት ኣሎ። ከምዚ ሕጂ ንብሎ ዘለና ሚስ ኮል ገይረሉ፣ ኢንላንድ እዚ ቴክስት ገይረሉ ገለ ዝበሃል ኣብ ገጠር ዘሎ ህዝብና ነዚ ብኸመይ ክርድኦ እዩ? እቲ ብሕልፊ ዕድመ ድፍእ ዘበለ እምበር እቲ ንእሽተይ እኳ ኣብ ሞባይልን ገለን ስለ ዘሎ ርድኦ እዩ። ብዓቕሙ ከዓ ነቲ ቋንቋ ይሕግጎ እዩ። በቃ ባህሊ፣ ቋንቋ ገለ ኩሉ ዝፈርስ ማለት እዩ። ኣባዲ ማሰ ናይ ምባል ንኽታይ ኣለካ ኢሎምኒ ነይሮም ብዛዕባኻ። ምስ ኣቶ ብርሃም ዕልል ነይረ። እሞ እስከ እቲ መደብና ናብ ምዝዛም ገጽና እንዲና። ብዛዕባ መኣዲ ብዙሕ እዩ ክበሃል ዘለዎ፣ ግን ገለ መወከሲ ክኸውን ይኽእል እዩ ንምባል ኢና ንሰርሖ ዘለና እምበር፣ ብዛዕባ መኣዲ እንድሕር ኣልዒልካስ ባሕሪ እዩ። ምክንያቱ ቅንፍል ኣቢልናስ ነቲ ዝዓበናሉ መወከሲ ጌርና ኢና ክንዕል ጸኒሕና እምበር፣ ሕብረተሰብናስ ምስቲ ሕብራዊ ምዃኑ ብዙሕ ነገራት ኣለዉ ብዛዕባ መኣዲ ክበሃል ዘለዎ። እስከ ንመኣዲ ማሰ ክትብለላ ከም መዛዘሚ ወ። መኣዲ መኣዲ ክገብረላ ናታ፣ ፈትፊታ ተብልዕ ንዝፈተውታ። ነውርሳ ነዞም ደቅና ወ ኣቦን ወድን ብሓንሳብ ኮይና፣ ሰብኣይን ሰበይትን ብሓንሳብ ኮይና ነውርሳ እዛ መኣድና። ከይትጠፍኦም ነዞም ደቅና ወ ሓያል እዩ ንቲ ባህልና። ኣይንረሳሳዕ ኣጆኹም ኣጆና፣ ኣይንረሳሳዕ ነምህሮም ብዛዕባ መኣዲ ነዞም ደቅና። ኣደዋ ትሰምዒ ዶ ኣለኺ? ብዛዕባ መኣዲ መሃርዮም ንደቅኺ። ከይጠፍኦም ባህሊ ናይ ወለድኺ። ኣደየ ትሰምዒ ዶ ኣለኺ? ትሰምዒ ዶ ኣለኺ? በዓል ቤትኪ ከሎ ናብ ጎንኺ፣ ከይጠፍእ ባህሊ ናይ ወለድኺ። ኣምህርዮም ደኣ ነዞም ደቅኺ። ኣደይ ክትሰምዒ ዶ ኣለኺ? ካብዚኣ ጥዕም ከ እንታይ ደሊኻ? ሃንደበት ንኹን። ኢለ ኢለ ክብርቲ እያ እዛ መኣድና። ነምህሮም ነዞም ደቅና፣ ከይጠፍእ ሓያል ባህልና። ተመስገን ንበሎ ፈጣሪና። ካብዚኣ ጥዕም ከ እንታይ ደሊና? ንኣሕዋት ኢና ኣይምሰልኩም ጓና፣ ኣበይ ተራኺብና ከይትብሉና። ደቂ ኣዳም ወይ ዝዕሽነትና፣ ኣዳምን ሄዋንን ፈጠርትና። ኣሕዋት ኢና ኣይምሰልኩም ጓና። ተመስገን ንበሎ ፈጣሪና። ኢለን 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 ኢለ ኣነ ተሓጒሰ እዛ መኣዲ ተጻዊተ። ኣነ ተሓጒሰ ብዛዕባ መኣዲ ተጻዊተ። ንሰበይቲ ነዴኻ ብዛዕባ ስዋ ክተድንቓ ከለኻ ስዋ ኣደይ ክስቶ ዝብልኹን ሰበይቲ፣ ኣየ ስዋ ወዳጀ መኽባዕቲ ንዓኽን ዝብላኹን ሰበይቲ፣ ዝብልኹን ሰበይቲ፣ ከም ደብተራ መሃሪት ኣንስቲ፣ ከም ኣደኻ ተብልዕ ተስቲ፣ ዘይትሓምኹኒ ዘይትሞቲ፣ ምሳሕ ንጉስ ድራር ደጀዝማቲ፣ ንዓኽን እንድየን ዝብልኹን ሰበይቲ፣ ኣየ ስዋ ወዳጀ መኽባዕቲ፣ ኣየ ጸብሒ ወዳጀ ሰራሕቲ፣ ዘይትሓሚ ግበርኪ ዘይትሞቲ፣ ምሳሕ ንጉስ ድራር ደጀዝማቲ፣ ምሳሕ ንጉስ ድራር ደጀዝማቲ፣ ነታ ኣዶ ክተመስግና ከለኻ ብዛዕባ ስዋ እውን። እታ መኣዲ ከዓ ስዋ ትኸዳ እንድያ፣ ስዋ ሓረስታይ ትኸዳ እያ። ንእሽተይ ሳርማ ኣላ ትቐርብ። ኣይቀረበትን ከዓ ኩሉ ግዜ ሓረስታይ ስዋ ውሻጡ ስለ ዘላ እታ ስዋ ከዓ ኣላ፣ ነታ ስዋ ከዓ ጌርና ኣላ ምስታ ማኣዲ ኣላጊብና ማለት እዩ። የቐንየለይ። መምህር፣ ናብ ምዝዛም መጣና፣ ናይ መዛዘሚ ኢና ክንዛረብ፣ ክንዛዝሞ፣ ምክንያቱ ኣይውዳእን እቲ ናይ መኣዲ፣ ግን ኣገዳሲ ክብርታት ስለ ዝኾነ ክትትንክፎ ክተልዕሎ ጽቡቕ እዩ። ካልእ ሰብ መወከሲ ክኸውን ይኽእል እዩ። ኣብ ሓደ ኣጋጣሚ ሲ እንታይ ኢላትና ሓንቲ ካብ ዓዲ እንግሊዝ ዝመጸት መመርያ፣ ካብ VSO፣ ቮለንታሪ ሰርቪስ ኦርጋናይዜሽን ዝበሃል ኣብ ኤርትራ መጹ ነይሮም ቅድሚ 10 ዓመት ኣቢሎም። እንታይ ኢላትኒ ሲ፣ ኤሚል ራው እያ ትበሃል። ምናልባት ትግርኛ ይሰምዕን እያ እምበር እንተኸታተለቶ እዚ መደብ። ኣጽዋር ሲ ኣየድልየኩምን እዩ ንዓኹም። እዚ ኣጽዋር ዝጭበጥ ዝደሰስ ሲ፣ እሱ ይኮነ ናትኩም ኣጽዋር። ናትኩም ኣጽዋር መኣዲ እዩ። እቲ ኣብ መኣዲ ትዘራረብዎ፣ ትበሃሃልዎ፣ ሓድነት ትፈጥርዎ ገለ ሲ፣ ዝለዓለ ሓይልኹም እዩ። ንዑ ኢኹም ክትዕቅቡ ዘለኩም ኢላትኒ እሞ፣ ብኣኣ እስከ ክንዛዝም፣ ከም መዛዘሚ ክንገብራ። ህዝቢ እስከ ካብ ክንደይ እዩ ንመኣዲ ክሕልዋ ዘለዎ? እቶም ክንብሎም ዝጸናሕና ይንዋሕ ይሕጸር ተዛረብናሎም ክብርታት ከይንስእኖም፣ ንመኣዲ እንታይ እዩ ክገብር ዘለዎ? መወዳእታ ለበዋኻ እንታይ እዩ ከም መምህር? ብናተይ ኣብ መደምደምታ እንተኾይኑ ስኒ፣ ሕጂ እውን ተመሊስና ኣብቲ ተጠርኒፍካ ብዓዲ ምንባር ናህና፣ ኣብኡ ዝተመርኮሰ ታሽሙ እዩ ዘለና። እቲ ዕድላትና ሲ ከምኡ እዩ። እቲ መኣዲ ድዩ ዋላ ብዓዲ ተጠርኒፍካ ኩሉ ግዜስ ናይ ሓባር ኣብ ሓንጎልና ኣሎ፣ ኣብቲ ባህልና ኣሎ። ከምዚ ተናጻጺሉ ዝነብር ታሽሙስ የብልናን። ዝተሓስበ ሕጂ እቲ መኣዲ፣ ከምዚ ዝበልናዮ ዓንተወይ፣ ብዙሕ ነገራት ዝተሓላለፈሉ መድረኽ እዩ ማለት እዩ። ልክዕ እዩ፣ እቲ ዘበናዊ መናብሮ ከዓኒ ይጸልወና እዩ። ግን ኩሉ ግዜ ቀንዲ ብድፉኑ ንነጽጎ ነቲ መኣዲ፣ ገለ ብድፉኑ ከኣ ነቲ ናይ ደገ ስቕ ኢልና ንቕበሎ። ኩሉ ግዜ ሓደ መስመር እንዳረኸብካ፣ ገለ ካብቲ ጽቡቕ፣ ገለ ካብቲ ጽቡቕ እንዳወሰድካ፣ እቲ ገለ ገለ ከኣኒ እንዳኣረምካ፣ እንዳመላለእካ ኢኻ ክትነብር ትኽእል። ስለዚ ሲ፣ ኩሉ ግዜ ሚዛን እናሓለኻ፣ ተዛማዲ እዩ ኩሉ ነገር። ኩሉ ነገር ሲ ተዛማዲ እዩ። ብምሉኡ 100 ካብ 100 እቲ ናህና ጥራይ እዩ ዝበሃል የለን። ብምሉኡ ከኣ እቲ ዘበናዊ ዝበሃል ናይ ደገ ከኣኒ ጽቡቕ እዩ ማለት የለን። ንስኻ ሲ እቲ ናትካ ዘጸብቐልካን ዘኽፍኣልካን እንዳመዘንካ፣ እንዳመዘንካ፣ እንዳተጠንቀቕካ ክትከይድ ይመክር ኣነ። ጽቡቕ። ወዲ ጀበሊ። እዋ። እንታይ ኢኻ ትብል ኣብ መወዳእታ? ነዚ እንታይ መኣድስ፣ ድዩ መሲልካ? ኣብ መኣዲ ዘለና ኣተሓሳስባ እዋ፣ መኣድሲ ጠቕሊልና እንዲና ክንዛረብ። መኣዲ ሕብረተሰብኣውን ስድራ ቤታውን እዩ። ስድራ ቤታዊ ጥርናፈ ኣለዎ፣ ሕብረተሰባዊ ጥርናፈ ኣለዎ። ሕጂ እቲ ክልቲኡ መኣድሲ፣ ከምቲ ዓንተቦይ ዝበልናዮ በበላልዓ፣ ብስነ ስርዓት፣ ብዘሎ ጌጋታት ኣብ ሕብረተሰብ ገለስ ኣብ መኣዲ እዩ ዝለዓል። ሕጂስ ክልተ ጥርናፈ ኣለዎ፣ ሕብረተሰባዊ፣ ስድራ ቤታዊ። ስለ ዘለዎ ሲ ኣብ መኣዲ ዘሎ ግደስ ምናልባት እቲ መሰረተ ባህሊ መኣዲ እዩ ክትብል ትኽእል ኢኻ። ምኽንያቱ መኣዲ ዘይብሉ ስድራ ቤት፣ መኣዲ ዘይብሉ ሕብረተሰብ ሲ፣ ሰብ እውን ኣይኮነን ማለት እዩ። ዝያዳ ኸዓ ስለ ዝጸንሖ እቲ ሕብረተሰብ መእሰሪ ናቱ፣ መረዳድእ ናቱ፣ ንእሽተይ ጉባኤ ናቱ ስለ ዝኾነ፣ ኩሉ ሻዕ መኣዲ ዋላ ኣዋጺኻ ካልእ ትረፍ ኣብ ደገ ኮይንካ ሲ ኣዋጺኻ ከም ኮም ኮይንካ ብሓንሳእ እንተበላዕኻ ሲ ብዓይኒ ዝኾነ እምነታት እውን በረከት ኣለዎ። ብዓይኒ ባህሊ እውን ግደ ስለ ዘለዎ ሲ መኣድስ ከም ናይ ቀደም ክኸብር ማለት ለበዋ ነቕርብ ንሕና። ማለት እሱ ሓደ ኣካል ናይ ሕብረተሰብ ስለ ዝኾነ እዚ ዝብል ገምጋም ኣለና ማለት እዩ። ጽቡቕ። ዝኸበርኩም ተኸታተልቲ ናይዚ መደብ፣ ኣብ ዝተፈላለዩ ኩርናዓት ኣብ ውሽጢ ዓድን ኣብ ወጻእን ዘለኹም፣ ናይ መኣዲ እናተዛረብና፣ እስኹም እውን ናይ መኣዲ ተዘክሮኹም ክትሕድሱ፣ ክትዝክሩ፣ ንድሕሪት ተመሊስኩም ክትፍትሹ ጸኒሕኩም ክትኮኑ ተስፋ እገብር። ኣብ መኣዲ ዘተኮረ፣ ኣብ ወግዒ ክቢ ዘተኮረ ናይ ሕብረተሰብና፣ ካብቲ ንኾርዓሉ ያታና፣ ካብ ባሕሪ ብጭልፋ ሓሲብና ዝገበርናዮ ኣይተስተዋሕድዎ። ንሎሚ ኣብዚ ክኣኽለና እዩ። ስለቲ ምሳና ምጽናሕኩም ነመስግን። ሰላም ኣብ ዘለናዮ የቐንየልና። ዝኸበርኩም ተኸታተልቲ ናይዛ መደብ፣ ኣብ ዝተፈላለየ ቦታታት ሃልዉ ደቂ መኣዲ ኢኹም። መኣዲ ዘይዝክር የብልናን። ስለዚ ብዛዕባ መኣዲ እናተዛረብና ንድሕሪት ተመሊስኩም ተዘክሮኹም ክትሕድሱ ጸኒሕኩም ክትኮኑ ተስፋ ገብር። እዚ ዘቕረብናልኩም ኣይተስተዋሕድዎ። ብኻልእ እዋን ብዝተፈለየ ትሕዝቶ ክንራኸብ ኢና። ሰላም ኣኣብ ዘለናዮ። በዚ ኣጋጣሚ ክብለኩም ዝደሊ ግን ዛኪ ኢንተርቴይንመንት ክትዓቢ ክትብልጽግ ናትኩም ሼር፣ ሳብስክራይብ ምስ ኮመንት ኣገዳሲ እዩ። ንመን? ዛኪ ኢንተርቴይንመንት። እዞም ደቅና ኣደዋ ትሰምዒ ዘለኺ ብዛዕባ መኣዲ መሃርዮም ንደቅኺ ከይጠፍኦም ባህሊ ናይ ወለድኺ። ኣደየ ትሰምዒ ዘለኺ፣ ትሰምዒ ዘለኺ። ዛኪ ኢንተርቴይንመንት።